ግሩም ምስቲ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ሰላም ተኸታተልቲ መደብና፣ ኣብ ውሽጢ ሃገርን ኣብ ወጻእን፣ ሕጂ እውን ናይ በዓል ትንሳኤ ሰላምታና፣ መልእኽትና ክነመሓላልፍ ደሊና። ደቅና ኣብዚ መንእሰያት ኣለዉ። ሓደ ኤስሮም ነጋሽ እዩ ኣብዚ ዘሎ። ኤስሮም፣ ትንሳኤ ወይ ፋስጋ እንታይ እዩ ንዓኻ? ፋሲካ ንዓይ የሱስ ጎይታ ሞይቱ ንሕና። He died for us. That's good. Yes. And ንሕና ኸኣ በቲ ደሙ And he died for our sins. And we set free. And we are set free. ትግርኛ ከብደካ ኣሎ። Oh, wow. I'm sorry. It's okay. እሞ ንህዝቢ ኤርትራ እንታይ መልእኽቲ ክተመሓላልፍ ትደሊ በዚ ኣጋጣሚ? Happy Easter and God bless Eritrea and love Christ. Hey, Misgana Asefaw here is with me. Would you tell us what Easter means to you, please? Easter means to me how God loves us so much that he died on the cross for us. And then when he died on the cross, so what have we get? Like, we were cleansed by his, what is it called? By his blood. Blood, and then set free from our sins. Thank you. That's a good message. What message do you have for the Eritrean people, both inside the country and outside? I would like to say that when you're going through a hard time, just know that God is always with you and standing by with you. Wow, that's a nice message. I like that. So, because God is always with you and he redeemed you by his blood. Is that what Easter points? Yeah. ምስ ሓደ መንእሰይ ሽሙ ባዕሉ ክላለየኩም ደስ ይብለኒ። ርእስኻ ዶ ክተላሊ መጀመርያ? ኦኬ፣ ኣነ መጀመርታ ሮቤል ሰሎሙን ተኸስተ ይበሃል። ኣብ ሚነሶታ ሴንት ፖል ይቕመጥ። ጽቡቕ። እምበኣር እዚ ቅንያት እዚ በዓል ናይ ትንሳኤ እዩ። በዚ ኣጋጣሚ ናይ ትንሳኤ በዓል ነብዕሎ ናይ ክርስትያናት እንታይ ንዓኻ ትንሳኤ ሲ እንታይ እዩ? እንታይ ትርጉም ህበካ? እንታይ ክትብል ትኽእል? ሓራይ፣ ንዓይ ትንሳኤ ዓቢ ነገር እዩ። ምኽንያቱ እቲ ዝኣምኖ ወዱ የሱስ ክርስቶስ ሞይቱ ስለ ዘይተረፈ፣ ካብ መቓብሩ ስለ ዝተስአ፣ እዚ ንዓይ እታ ዝበለጸት ናይ የሱስ ክርስቶስ ትንሳኤ እያ። እቲ መልኣኽ ከኣ ነተን ኣንስቲ እንታይ ኢልወን? ደስ ትብለኒ ጥቕሲ ማለት እዩ። ንሱ ተሲኡ እዩ፣ ኣብዚ የለን። ስለምንታይ ነቲ ህያው ኣብ ማእከል ምዉታት ትደልዮ ኢሉ። ሕጂ እቲ ንዓይ ተስፋ ዝኾነኒ ናይ የሱስ ክርስቶስ ትንሳኤኡ ጥራይ እዩ። እግዚኣብሔር ይመስገን። ስለዚ ብኡ መሰረት እውን እንተ ዕድመ ኣኺሉ፣ እንተ እውን ብዝተፈላለየ መገዲ እቶም ንዕኡ ዝኣምኑ እንተ ሞቱ እውንሲ፣ ንሱ ኸኣ በቲ ንሱ ንሞት ስዒሩ ዝተስኦ፣ እቶም ንዕኡ ዝኣምኑ እውን ካብ ሞት ተሲኦም ንዘለኣለም ክነብሩ እዮም። እዚ ምዃኑ ኸተኣምን ዶ? ብርግጽ እሱ እቲ ተስፋ ዝበልክዎ እኳ እሱ እዩ። እቶም ብኡ ብየሱስ ክርስቶስ ዝኣመኑ ምስኡ ክትስኡ እዮም። እሱ ምስ መጸ ኸኣ ሓቢሮም ከኣ ክትስኡ እዮም ምስኡ። ኣሜን። ብጣዕሚ ጽቡቕ። እሞ በዚ ዕድል ተዋሂብካ ዘሎ እውን ንመዛኑኻ ኣብ ውሽጢ ዓዲ ዘለዉ ብፍላይ መንእሰያት፣ ከምኡ እውን ንኹሉ ህዝቢ ኤርትራ፣ ከምኡ እውን ኣብ ብዙሕ ሃገራት ስደት ዘለዉ ኣብ ደገ እንታይ መልእኽቲ ናይ ተስፋ ክትህብ ትኽእል? እሺ፣ ንዓይ ብብዙሕ ትፈልጡኒ፣ ምናልባሽ ኣብዚ ትከታተሉኒ ዘለኹም እንታይ ክብለኩም እደሊ፣ እቲ ሓደ ነገር ንሱ እቲ የሱስ፣ ንሱ እቲ መንገዲ፣ እቲ ሓቂ፣ እቲ ህይወት ምዃኑ ኣሚንኩም፣ በዚ ኣጋጣሚ እዚ ናይ ትንሳኤኡ ከዓኒ እንታይ ምዃኑ፣ እንታይ ገይሩ ኣብ ምድሪ መጺኡ፣ ስለ ሓጢኣትና ከም ዝሞተ፣ ስለ ጽድቅና እውን ከም ተስአ፣ ነዚ ነገር እዚ ኣሚንኩም ንዕኡ ንበይኑ ከም ግሊ መድሓኒኹም ክትግዝእዎን ክትኣምንዎን በዚ ኣጋጣሚ እዚ ክነግረኩም ይደሊ። እግዚኣብሔር ይመስገን። ብጣዕሚ ደስ ዝብል መልእኽቲ ኩልኹም ዝሰማዕኩሞ ክተስተንትንዎ፣ ብጎይታ የሱስ ክርስቶስ ምድሓን ኣሚንኩም እውን ናይ ዘለኣለም ህይወት ክትረኽቡ። እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ እዩ ዝብል እቲ ቃል እሞ፣ ነዚ ዝሰማዕኩም ናይ ተስፋ ቃል ወሲድኩም ኣብ ህይወትኩም ክትቅበልዎ እሞ ኣብ ምድሪ ብተስፋ ድሕሪ ሞት ከኣ ናይ ዘለኣለም ህይወት ክህልወኩም እዩ። እግዚኣብሔር ይባርኽኩም ስለ ዝተኸታተልኩሞ ነዚ መደብ።